أمو داتا ورح جنبوت كوميتي فتح مسرح إهوديك نسمم الجرسن بين كوميشن دوب إيرتران إثيوبيان ملوء بملوء كام زقبالون كتكبرو 5 رحن وسانة حلفو نزو سانة سعيبو أبزتا فلاليو بوتاتات كل التقراي اتوسانن هزب زماكل عيكونن بمالت تقامو سلفي تغايدو من يكايدو اللون أمباسادر عند برهان ولدغيرجيس كوميشن لو خبرات هاجرات إيرتران إثيوبيان كوينو زغلغله قديم تغالا حزبو جنباريو نسو بزعبات بيين كوميشن دوب سممع الجرس دحر مقبال تسممع زقصل سقومتي بزعبا زلعلو حطوتاتن تقاموتاتن سفيح مبرهي ندمت أمريكا هيبلو أمباسادر عند برهان كوميتي فتح مسرح إهودي قابز حالة سومون نوسانة كوميشن دوبن سممع الجرسن كم تقبلون كم استقبرون وسانة حليفون يرو نسخاكم كوميشنر لأخبرات عقارات أبي إرتران إثيوبيان نبر إزي نعهاتكم انتاي مالتيو انتاي مثلكي إتي وسانة كو خابز وستن 16 عامتي عبالات 13 ميازيا كلتا الشحن كلتان يتي نايدوب كوميشن إرتران إثيوبيان نتي وسانة مدرات الدوب وسينوه كاب كلتا شحن كلتان كساب كلتا شحن شوعتان كوميشن دوب إرتران إثيوبيان نتو دوب بمسرت اتي وساني مدرات دوب أبايتان خمالكتو فيزيكال ديماركيشن مقبار سعيرو نحمشت عمتات زأكل إثيوبيا استفل عليه مسات اندامتات عنكفاتو مس عنكفاتو نايب حقي خغوبرو زخيل كم زي اللي مسرقاقص بإنجليزية in exasperation تبلو اتي كوميشن دوب virtual demarcation يلوديو اتي virtual demarcation كفاينل and binding يلوديو سلازي إذا حجي بزي كلمة كنات مقبالن بزي ولول متقبارن مالت نتي كارتا تملكي تزولو أمريت كون مقبار يقبل على مالتيو إذا قبال كل انتاي مالتيو كابتي إرتراز استوسن مريت سراوت بمول خوصو نتي دحري حمل خلتشحن كلتن أبتل على مريت إرترا من حدار زوبا تقراي استخايد سفراتات كاب بوتاتاتنا تقراي متخا أبتل على مريتنا إرترا اسفروم سبات وسن غزا رسو خا كفرس كخلالو وتوم زتسوغو إرتراويان نفتي مبقلا عدتاتهم كملسو كخلولهم سلازي إذا إثيوبيا وإذا قدامي منستر وسيلو زولو تبع تبقسو بجبري نعم سحاب سراوت إثيوبيا قبل على مريت إرترا كتروغم كخلالو إذن تقبر كعني كلتيو هاجرات بتنكتي زيد الكوينات زتلعلو حيال حتوتات علو نزم حتوتات زياتهم ناي حبار معلبن مقبار أو حبارو للزب نمتاو يكال مالت حجت ناي كارتا من ملكات ويكا تفرتشوال ديماركيشن دبل توديو أبت أمريت وريدكا من ملكات اتان هاجرات دين تقداي ده تقبرو ويس ناي حبرات هاجرات ديو ناي كال بنيوترال هنا أكل متجدو نتتعويت دقربو بخمي يختقبر حجي اتي مملكات كو قدن حجي أبايتا يملكت ختبل سيك جزيها تقتلوني بالكان مملكات أبايتا قسيلو خقبر كالي تكوميشن كقبر كالي بحاجزنا كارتوغرافياوي أهدوناي حولات هاجرات ويكلتين بزمارسو عقباون خقبر كالي سلازي تكنيكا وحطو خوينو اتمسرتاو بوليتيكا وحطو من سحاب سراوت إثيوبيا كابمولو سمين كابتي virtual demarcation line زولو مريت إرترا موصع مالتيو يتي أبو سفيرو زولو ده حملة خلتشان كلتن كابكال بوتاتنا تجراي مسيو أبو سفيرو زولو هزبخ أنا حج سلام وسلف قبرالو بحال زولو إذا كنتو زنبر هزبي كنا كلمة كوينات تحرد مسيز يتي أبو زنبر هزبس عدوك ملس تسراسي نبروتو خملسولون كخلالو سلاز حطوتات اللو نايب حقي مس تي كويناتن سعبياناتنا كويناتن تتحازو قبل الهزبي معلازي بالحاسياتات تشعو زنبر قدامي منسترنا إثيوبيا هذا ملة زناوي إثيوبيا حبر عينو دس زي ولا سبد لا تسوق مثلا لو بزبل لا سان حمشتن شعر سان تسوقوا يوم نبرتهم تزرفوا إذا ما بزي بعد من كبابي آن تباهي للصواع أبت دوبات لو مريت كأني كم تسوقوا يوم سلذي يوم سبازي أتم كأنا عدساتهم وحراشاتهم كملسوس مثلا لو مثل حلوك خونا له تبقوا حقتشحن كلتن أبو السفر دحرتوا الثاني أبو متي السفر تقرأي جن ننا عدو وين عبد الله كملس خلالو تي سفرة زي حقاو إنيرو نايدوب كوميشن سفرات كفرس مملحيبو مسأبة
ውድብ ሕብራት ሃገራት ጸጥታው ባይተ ሕብራት ሃገራት ንገዛእ ርእሱ ውሳኔ ሕሊፉ እቲ ሰፈራታት ክፈርስ ክኽእል ኣለዎ ድሕሪት ምድራት ዶብ ዝግበር ምንቅስቃሳት ናይ ህዝቢ ሕጋዊ ኮነን ክትቁጠብለኩም ኢሉ መምርሒ ኣውፅኡ ነይሩ ነዚ ኩሉ ጥሒሶም ግን ሰፈራታት ገይሮም እዮም ሕጂ ነዚ ህዝቢ እዚ ኣጎሳጉስካ ኣፍኮርስ 16 ዓመታት ኣብቲ ቦታታት ነይሩ እዩ 16 ዓመታት ግን ልዕሊ እቲ መበቆላዊ ህዝቢ ኣብኡ ዝነበረ ህዝቢ ናይ እጀታ መሰል ኣይቦን እዩ ስለዚ እዚ ዘይሕጋዊ ሰፈራታት ሳዕቤኑ እቲ መንግስቲ ክፈትሖ ክኽእል ኣለዎ ምክንያቱ እዮም ከማን 16 ዓመት ኣብኡ ጸኒሖምሲ ክድርበዩ ፍትሓዊ ኣይኮነን ግን ኢትዮጵያ ኮሜሬት ኣይነኣሳን ኣይጸበባን ኣብ መሬት ኢትዮጵያ መነባብሮም ክጣይሱ ሕጋዊ መሰል ዘለዎም ኮይኑ ስማዓኒ እቲ ፍትሕ ግን ንኢትዮጵያን ንህዝቢ ኢትዮጵያን ይምልከት እቲ ኩናት ኣይመድለየን ተገብረ ፈተነታት ነቲ ኩናት ንምክልኻል ኣይተዓወተን ኣብ ዘይድሊ ኩናት ተኣትዩ ኣብ መወዳእታ ከዓ ቤት ፍርዲ ኸይድካ ግባይ ዘይበሃለሉ ኢትዮጵያ ክሳብ ሕጂ ክትዕንቅፎ ጸኒሓ ብጠንቃ እዚ ኩሉ ዕድላት ሓሊፉ ብጠንቃ ኣብያ ናይ ኢትዮጵያ ብጠንቂ ምሕሳድ ናይ ኢትዮጵያ ሕጂ ዝሓድሽ ቀዳማይ ሚኒስተር ናይ ብሓቂ ተስፋ ዝህብ ንሰላም ባይታ ዝጸርግ ተባዕ ስጉምቲ ወሲዱሎ እዚ ስጉምቲ እዚ ከይተዓንቀፈ ብምሉእ ፖለቲካዊ ቁርብነት ዝትግበረሉ ባይታ ክጣጥሕ ኣለዎ ዝብሪቶ ኣለናኒ ህዝቢ ክልል ትግራይ እንታይ ድብል እቲ ፈጻሚ ስራሕ ኢህወዴግ ነዚ ውሳነ ክወስድ ከሎ ምስቲ ህዝቢ ኣይተዛተየን ንዓና ብግምት ተእተወ ኣይኮነን ድብሉ ኣብቲ ተቃውሞታት እውን ይገልጹ እዮም እሞ ብመሰረት ዓለም ለኸ ሕጊ ከምኡ ዓይነት ግዴታ ኣለዎ ድዩ እቲ ገዛኢ ፓርቲ ምስቲ ኣብቲ ቦታ ዘሎ ህዝቢ ክላዘብ ኢንፋክት ህዝቢ ጥራይ ዘይኮነስ ካብቶም ነባራትን ዝነበሩን ሕጂውን ዘለውን ቀንዲ መራሕትና ህዝባዊ ሓርነት ትግራይ እውን እቲ ህዝቢ እኮ እቲ ዶብ ይፈልጦ እዩ ዋላ እቲ መሬት ዘይኮነስ ግራት ኦም እውን ናይ ኤርትራ ናይ ትግራይ ምዃኑ እቲ ዶብ ዘሎ ህዝቢ ይፈልጦ እዩ ኢሎም ይዛረቡለዉ ስለዚ ህዝቢ ክምከር ኣለዎ ስምዕኒ እንዶ ኣነ ሓንቲ ነገር ክነግረኪ እዚ ዶብ እዚ እኮ ብሽንሸዓተ ባዶ ክልተ ብሽንሸዓተ8 ብመግዛእታዊ ዕላል ዝተደረተ ዶብ እዩ እዚ ዶብ እዚ ዳርጋ 100 ዓመት ኣብ እዋን መግዛእቲ ጣልያን ካብ 1890 ክሳብ 41 ኣብ እዋን ወተሃደራዊ ምሕዳር እንግሊዝ ካብ 1941 ክሳብ 1952 ኣብ እዋን ፌደሬሽን ኤርትራን ኢትዮጵያን ካብ 1952 ክሳብ 1962 ኣብ እዋን ጎበጣ ኤርትራ በኢትዮጵያ ካብ 1962 ክሳብ 1971 መጀመርያ 6 ዓመታት ክብል ናይ ናጽነት ኤርትራ እዚ ዶብ ዝኮ ምስ ኣህጉራዊ ተፈላጥነቱ ኣይተተንከፈን ቀዋሚ ርጉእ ኮይኑ ጸኒሑ ንመጀመርያ ግዜ ኣብ 1997 እዩ በይናዊ ውሳኔ ወይ ዩኒላተራል ዲሲዥን ናይ ቲ ህዝባዊ ወያነ ሓርነት ትግራይ ዝዕብለል መንግስቲ ኢትዮጵያ ኣውፂዎ እቲ ካርታ ተኽወጽእ ከሎ እቲ ንሰፊሕ መሬት ኤርትራ ሓዊሱ ዝወፀ ኤርትራ ጥራይ ዘይኮነስ ሕጂ ዘዛርብ ዘሎ ናይ ወልቃይት ናይ ራያ ቦታታት እውን ሽዑ እዩ ኣብ ትግራይ ተሓዊሱ ኣብ ተሓድሽ ካርታ ስለምንታይ ደሞ ሽዑ ህዝቢ ከነማኽር ኣለና ዘይተባህለ ስለዚ መመሳመሲ እምበር እንድሕርቲ መንግስቱ ወሲኑ እቲ መንግስቲ ፈጻሚ ኣካሉ ወሲኑሎ ኣብ ባይቶ እውን ተባይቶ ወካሊ ህዝቢ ናይ መላእ ህዝቢ ኢትዮጵያ ወካሊ ዝብል ስለዝኾነ ኣብ ባይቶ ቀሪቡ እንድሕርቲ ወሲኑሲ ህዝብስ ብወከልቱ ቢሉስ ምምኻር ተገይሩሉ እዩ ማለት እቲ ቀንዲ ዘገድስ ሕጂ እንታይ እዩ ናይ ብሓቂ ቀዋሚ ሰላም ኣብ መንጎ ኤርትራን ኢትዮጵያን ንምምጻእ እንታይ ክግበር ኣለዎ እቲ ካልእ ተበጊሱ ዘሎ ሓድሽ መደብ ናይ ብዘይ ቅድመ ኩነት ብዘይ ምውልዋል ነቲ ውሳኔ ኮሚሽን ዶብ ተቐቢልካ ነቲ ሕቶ ዶብ ሓንሳእን ሓዋር ንምፍታሕ መፅኡ ዘሎ ተበግሶ ንምዕንቃፍ ዝግበር ዘሎ ምስምሳት እምበር ብዙሕ ትሕዝቶ ዘሎ ኮይኑ ኣይስማዓንን ያኒ ካብቲ ኮሚሽን ዶብ ከም ዝነበርካ እውን ኣብቲ ምምልካት እቲ ዶብ ዓድታት ኣባይቲ ህዝብታት ክፈላለዩ ይኽእል እዩ ይብል እሞ እቲ ምምልካት ክግበር ከሎ በታብታ ካርታ ደላ ምምልካት ሪያታ መሬት ትኸውን ወይስ ድኾነ ነቲ ህዝቢ ነቲ መነባብሮ ድምልከት ሕድገታት ይግበር እዩ እንታይ መስለኪ እቲ መምርሒ ምምልካት ዶብ ወይ ዲማርኬሽን ዲሬክሽን ሲሉ ዘውፅኦ ኮሚሽን ዶብ ነዚ ጉዳይ እዚ ብንጹር እዩ ዝምልሾ ሓደ ክልቲአን ሃገራት እንድሕር ተሰማሚዐን ድላይን ለውጢ ክገብራሉ ክእላየን ነቲ ብይን ኣብዘይ ሰማዓሉ እዋን ግን እቲ ውሳኔ
ቀያድን ናይ መወዳእታኒ ይዝብል ስለዚ ከምቲ መምርሒ ምምልካት ዶብ ናይ ዶብ ኮሚሽን ከኣኒ ክልቲአን ሃገራት ፊልድ ላይዘን ኦፊሰርስ ቆቁማ ድሕሪኡ ብመንገዶም ኮሚሽነራት ክሳብ ሚኒስተራት ክሳብ እቶም መራሕቲ ሃገራት ዝበፅሕ መስርሕ ናይ ልዝብ ነይሩ እዩ ነዚ ግን ኣብ እዋኑ ኢትዮጵያ ኣብያ ትልዝብ ድሓር ስሩሑ ዓፂ ምስከደ ልዝብ የድልየና ተባሂሉ ድሕሪ ማይ ናባዓት እቲ ዕላማ ከዓ ንምዕንቃፉ እዩ ስለዚ እዚ ሕጂ ሓደ ቤተክርስትያን ናብ ክልተ ይምቀል ሓደ ገዛ ሓሶት እዩ ኣነ ፈልጤት ከባቢ ናይቱ ዶብ ዋላ ሓንቲ ኣብ ክልተ ትምቀል ዓዲ የላን ኣብ ክልተ ትምቀል ቤተክርስትያን የላን ኣነ ኮ ሕጂ ዘይኮነስ ኣብ ተፈላለየ ጋጣሚታት ተፈላለየ ሰበስልጣን ናይ ኢትዮጵያ ከምኡ ክብሩ ከሎ ዓይነይቲ ዓዲ ኣብ ክልተ ትምቀል ዓይነይቲ ቤተክርስትያን ኣብ ክልተ ትምቀል ለብዝሓትት ኩሎም ዋላ ሓንቲ መልሲ ይብሎም ናታ حق አይኮነን ዋላ እንተኾነውን የተወሳኔ ናይት ኮሚሽን ዶብ ግምታት ናይ ፍትሒ አይገብርኒ ኤክስ አኩዮ ቦኖ እንታይ ማለት እዚ የተወሳኔ በመሰረት እቲ መግዛእታዊ ውዕላትን ንዑኡ ዝምልከት አህጉራዊ ሕግን እንበር ንፍትሒ ንርትዒ ንገለ ኣብ ግምዘት ይኮነን ይዝብል ስለዚህ ተደልየን كغير خلاين كلتين تسامعن تزي سامعن ግን በታታ ኮሚሽን ዶብ ዝወሰና ውሳኔ አትኸይ ካብ ኤርትራውን ድውሰድ መሬታት አሉ ድብሉ ወገናቱን አሉ ብዛዕባ ዝኸንተ ያፍልጦለክ እንታይ መስለኪ እቲ ብዙሕ ዝዛረብ ነቲ ጉዳይ አጽብቕ ዘይፈልጥ እዩ ኣነ ነግረክ ጽብቕ እቲ ኣብ 1997 ዝተቀየረ ማፕኮ ክሳብ ሽዑ አካቲዑ ዘይፈልጥ አከራኺሉ ዘይፈልጥ ላላው መሬት ኤርትራ እዩ ካብ ኤርትራ ተቆሪሱስ ናብ ትግራይ አቲብ ካርታ ድሕሪ ከዓ ነቲ ካርታ ዝኣተወ መሬት አባይታ ኩን ምግባር ተገብረ ምጥራርዶ ናይ ሚሊሻ ምትታውዶ ናይ ሙራር እሱ ኮይ በብቁሩብ በዋኑ ዘይተፈትሐ ጉዳያት በብቁሩብ ናብ ኩናት ኣብጽሑ እቲ ዘከራኸረ መሬት ብሙሉኡ ሰሜን ካብቲ ታሪኻዊ መግዛእታዊ ዶብ ናይ ኤርትራን ኢትዮጵያን በተሰለስተ ውዕላት ኣመንጎ ኢትዮጵያን ጣልያንን እንግሊዝን ፈረንሳን ከአዝነብሩ ወግሊ ቦታታት ዝተፈረመ ዶባት ኮይ ብሙሉኡ ተዘከራኸረ መሬት ሉዓላዊ መሬት ኤርትራ እዩ እቲ ናይ ዶብ ኮሚሽን ከዓ ከም ናይ አርቢትራል ትሪቢዩናል ከም ናይ ዕርቂ ትሪቢዩናል ለተዘከራኸረ መሬት ያብ ክልተ መቂልዎ ስለዚህ መሬት ኤርትራ እዩ ናብ ኢትዮጵያ ተቆሪሱ ኸይዱንበር ካብ ናይ ኢትዮጵያ ናብ ኤርትራ ዝኣተወ መሬት የለን እዚ ነፍሲሄር ቀዳማይ ሚኒስተር ነበር መለስ ንፓርላማ ብልሃቦ መግለጺ ንሕናኮ ዘይብጽሐና መሬት ሰፊሕ መሬት ኤርትራ እጀታ ጠሊብና ብዙሕ ክፋል ዘይናትና መሬት ተዋሂብና ኣሎ ንሕና ይናረትዕና ዋላ ባድመ ትኺድ ምረግ ተዛሪቡ ኮይ ስለዚህ ተዘካራኸረ መሬት ብሙሉኡ መሬት ኤርትራ ብሙሉኡ ሰሜን ካብቲ ታሪኻዊ መግዛእታዊ ዶብ ኤርትራን ኢትዮጵያን ስለዚህ ክልቲአን ነቲ ባእስነ ምህዳ ክልቲ መምለስ እግሪ ተባሂሉ ንክልቲአን ጨራሪምካ ተዋሂቡ እቲ ተጨራሪሙ ተመቕለግን ብሙሉኡ ላላው መሬት ኤርትራ እዩ ቅድሚ 1997 አከራኺሩ እኮ አይፈልጥኒ ንሰማዕትን ምብራህ ዳክል ሕጂ ባድመ ንኤርትራ ክትምለስ ከላ ኤርትራ ንኢትዮጵያ ተረክቦ መሬት ኣለዋዶ የብላን ውሳኔ ኮሚሽን ዶብሲ ነቲ ቅድሚ 1997 ሉዓላዊ መሬት ኤርትራ ዝነበረ አከራኺሩ ዘይፈልጥ ንፈለማ ግዜ ከም አካል ናይ አባይ ትግራይ ኣብ ትግራይ ዝኣተወ እሞ ኣብቲ ኩናት ዝተተንከፈ መሬት ኣብ ልዕሊኡ ኮይ ብዩን ወሲዱ ስለዚህ ትብይን መሬት ኤርትራ ኢትዮጵያ ሂቡንበር መሬት ኢትዮጵያ ኤርትራ ሂብ መሬት ኢትዮጵያ ክርክር ኮይ ኣተወን መሬት ኤርትራ ጥራሕ ያብ ክርክር ኣትዩ እቲ እጀታ ዝተወድቀሉ መሬት ኤርትራ እዩ ስለዚህ ኣብቲ እዋንትሲ ኤርትራሲ ይብጽሕኒ ላ ዝሓዘቶ ወይ ዝጠለበቶ መሬት ኢትዮጵያ ኣይነበረን ካርታ ናይ ዓባይ ትግራይ መሰረት ኢትዮጵያ ኣብ ልዕሊ ሉዓላዊ መሬት ኤርትራ ይብጽሕኒ ኢላ እጀታ ጠሊባ እዚ ዘከራኸረ ኣብቲ ክርክር እንድሕሪኸ ኮት ውሳኔ ገሊኡ ኮ ናይ ባሕቂ ኦፍኮርስ ዕርቂ ስለ ዝኾነ ግን መምለስ እግሪ ንኽልቲኡ ክወሃብ ስለ ዘለዎ መሬት ኤርትራ ኣብ ሰለስቲኡ ክፋላት ናይቱ ዶብ ምዕራባዊ ክፋል ኣሎ ማእከላይ ክፋል ኣሎ ምብራቃዊ ክፋል ኣሎ ጭርምራ መሬት መምለስ እግሪ ንኢትዮጵያ ተዋሂቡ እዩ ዕርቂ ስለ ዝኾነ እቲ ውሳኔ ናይ ኮሚሽን ዶብ አርቢትሬሽን ዕርቂ ግን እቲ ዕርቂ ቀያድን ናይ መወዳእታን ክኸውን ክልቲኡ ስለ ዝተሰማምዓሉ እዚ ናይ ኢትዮጵያ መሬት ናብ ኤርትራ ዘለና ኢትዮጵያ መሬት ናብ ኢትዮጵያ ናይ ባሕቂ ክዳናግር ዝደሊ ወይነት ጉዳይ ዘይፈልጥ ጥራሕኩም ኢሉ ዝዛረብ አምባሳደር ዓንደ ብርሃን እዚ ናይ ሕጂ ስጉምቲ ነባር ፍታሕ የምጽእ ይኽእል ዶ ድብል ርእይቶ ኣለካ ዶ ሙሉ ብሙሉ ተዓማመን እምበር እንታይ መስለኪ ኣብ መወዳእታ ሕጊ ቀያዲ ኣነ ከም ርእይቶይ ዝጽሓፍኮ መጽሓፍ ኣሎ ኤሪትራያት ክሮስሮድ ኣብኡ ብዛዕባ ኩናት ኣስሕዕ ዝዛረብ እቲ ኩናት ኣይመድለየን ዝብል ርእይቶ ኣለኒ ኣቐዲሙ እቲ ኩናት ከይመጽእ ብሰላም ንምፍታሕ ክልቲኡ ህዝብታት ክልቲኡ መንግስታት ዕድል ነይሩ ዓበይቲ ዕድላት ነይሩዎ ሰኣን ብቑዕ መሪሕነት ሰኣን ለባም መሪሕነት እዩ እዘን ክልተን ሃገራት እዚኣተን ኣብ ኩናት ኣትየን
تي ماليا زيبل من سينا كلتين هاجرات كا أبكينا ستتطقي حجي إذا كلت هزبتات وربابت هزبتاتيو بزح أساس الرقعيتات الله ببحلي بدم بقربتنا باستراتيجية وربحة أساس الرئيس مسايوخا أب حبار منبار أب بوليتيكاو متحجاز أمود أتاون إثناء إثيوبيان ديكونه بدرجة زبا قرن أفريقيا أب كتبا وحدة مئتاو لومكو بزعبا حدنة أفريقيا بزعبا طبعا وحدة أفريقيا زربوا لزلوا أواني تنايبان أفريكانس أيديالز على جنابوتو أفريقيا وحبرات أب أديسابا لو وزته إتن ريجنال إيكونوميك كوميونيتي بهذا خم بعل إيجاد كا نايزي سرت قناعين تبعهلن سلازسي إذا خلت جرواب تزوتاسي كابز فلالس ذكرار روحيتاتي بزح جزءات حقن دحر نجسو يتزمدنا نابقدمون مملاس الشجر يبولون كينات نبوريو تزاي نبور نجارات تستجبر مسقاب الله بسلاتات الله إذا بسلاتات زجن كحوخ إلي زبل إمنات علني عند حردا تي دوب تزولت أمشيس أنا خمر إيتي إثيوبيا كو ولا تجراي مريت أي سببان تاريخاو مجزأتاو الدوب نابوت مملاس من الباسنو كله قصلتات كحوخ إلي زبل إمنات علني إتي ولا بتجراري من إثيوبيا خيد زلو مريت بسناي ديليت تجبر هوكت تجبر كينات جوجي نيرو حجي من أنت سلام أنت حونات من أنت صبق غربتنا نحنا نخلتنا إسراج نبره لأننا نيوخ المسائين عند حساب هيلون زبالة بايتا متاتحزب الأمنات علنا مناعته سينا إلى الأونت ناي جزء حق حطي تلازس عند حرد تي وساني كم زلوا بزي كدما كنات بزي ولول تتكبروا اتزلوا زي تفتح شجرات بنا حوار للزب معلبة تغيرلو كلتي ان هاجرات ناب نبور زمدنا نابتز نبره ناي بوليتيكاو متحجازن قطبا وحدتين غصنون كغعزا تخلو الليل امن